ከምቲ ሕጊ ሙሴ መዓልታት ምንጽሆም ምስ መልኣ፣ ከምቲ ኣብ ሕጊ እግዚኣብሔር ማህፀን ወላዲቱ ዝኸፈተ ዘበለ ተባዕታይ ንእግዚኣብሔር እተቐደሰ ይበሃል ኢሉ እተጻሕፈ፣ ከምቲ ኣብ ሕጊ እግዚኣብሔር እተባህለ ከኣ ክልተ ባሪቶ ወይስ ክልተ ጫጩት ርግቢ መስዋዕቲ ምእንቲ ክህቡ ኣብ ቅድሚ እግዚኣብሔር ከቕምዎ ናብ የሩሳሌም ወሰድዎ። እንሆ ድማ ኣብ የሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ነቲ የሱስ ህጻን ወለዱ ከም ልማድ ሕጊ ክገብሩሉ ምስ ኣእተውዎ፣ ንሱ ድማ ኣብ ኢዱ ሓቖፎ። ንኣምላኽ እውን ኣመስገነ እሞ፣ "ኦ ጐይታይ፣ ነቲ ንምብራህ ኣሕዛብ ብርሃን፣ ንህዝብኻ እስራኤል እውን ክብረት ምእንቲ ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ዮሴፍን ኣዲኡን ከኣ በቲ ብዛዕባኡ እተባህለ ነገር ተገረሙ። ስምዖን ከኣ ባረኾም። ነዲኡ ማርያም ድማ፣ "እንሆ፣ እዚ ንብዙሓት ኣብ እስራኤል ንምዳቖምን ምትንስኦምን ንትእምርቲ ምጽራር እውን ንቡር እዩ። ንኣኺ ድማ ሓሳብ ልቢ ብዙሓት ምእንቲ ክገሃድ ናብ ነፍስኺ ሰይፊ ክኣቱ እዩ" በላ። ካብ ወገን ኣሴር ድማ ሃና ጓል ፋኑኤል፣ ንሳ ኣዝያ ዝኣረገት ነቢይት ነበረት። ካብ ድንግልና ሒዛ ምስ ሰብኣያ 7 ዓመት ገበረት። ንሳ 84 ዓመት ዝዕድሚኣ መበለት እያ። ካብ ቤት መቕደስ ከይወጸት ብጾምን ብጸሎትን ለይትን መዓልትን ንኣምላኽ ተገልግል ነበረት። ንሳ እውን ሽዑ ናብኡ መጺኣ ንኣምላኽ ኣመስገነቶ። ነቶም ምድሓን የሩሳሌም ዝጽበዩ ኩሎም ከኣ ብዛዕባኡ ተዛረበቶም። ከምቲ ሕጊ እግዚኣብሔር ኩሉ ምስ ፈጸሙ ከኣ ንገሊላ ናብ ናዝሬት ዓዶም ተመልሱ። እቲ ህጻን ዓበየ፣ ብመንፈስ ድማ ደልደለ፣ ጥበብ ከኣ መልኦ፣ ጸጋ ኣምላኽ እውን ኣብኡ ነበረ።